ናይ ቀዳሞት ትስዕቡ ዘለኹም፣ ኣለቡ እምሮና ትኽቡር ሞያኹም። ኣብቶም ክትዛረብ ባዕላታ ዘለኹም። ደህለኹ ስምዕዎ መዝሙረይ። ኣንቱም ናይ በረኻ ልሙዓት ኣትክልቲ፣ ለምለም ግበሩለይ፣ ጽቡቕ ከይርኢኹም ኣብ ኮሪዐ ነጠብጣብ ደምኩም ሕድርኩም ኣጽኒዕና ዋልታ ክንኮነላ ምሳኹም ኣሎና። ፈናላ ትበዝሕ መንግስትና መሰረት መጻኢትና። ክቡር ደም ጀጋኑ ህይወት ዝኸፈልናላ ትበዝሕ መንግስትና መሰረት መጻኢትና። ዘከርና መንጽሂ ስግደትና ስሙ እናጸዋዕና ብልቢ ነዕልሎ ብርክና ዓጺፍና ንበሎ ብሳላኻ ንሓድሶ ሕድርና ኣስማ እናሰገረ ንኹርዕ ኣለና ሽምዓ ኣብ ቅድሜና ንዓኻ ወሊዕና ጽላል ሰማእታት እንረኽቦ ሽግር ናይ መወዳእታ ደወል እወሃበኩም ኣሎ፣ ኣስተውዕሉ። እንበጽሖ ዕብየት ናይ መወዳእታ ደወል እዩ ዝወሃብ ዘሎ፣ ኣስተውዕሉ። ናይ መወዳእታ ደወል ተዋሂቡ ኣሎ። ንመንነትና እዚ ካብ ኮነ ለበዋ ሰማእቲ። በጃኹም ሓደጋ ከይትገብሩልና ኣብ ዘለኹም ኮንኩም ተኸታተልዋ። እታ ቆልዓ ታለ እስከ፣ ታለ፣ ታለ እታ ቆልዓ። ኤሪተል፣ ኣልጉሶ እስከ ቸርኪ ኻኸው። ግራ ሰበይቲ እያ። እቶም ኣርባዕተ ተቓረበቲ ወዲቖም ኣለዉ። ቀልጢፍካ ሓገዝ ግበረሎም። ብሸነኽ ታሕቲ ካብታ ዝፈራሕናያ ወጸና። ክቡራት ተኸታተልትና፣ እምበኣርከስ ዩዝ ተቐዳደምቲ ኮተቴ ውድድር ዛዚሞም ኣለዉ። ኣብዚ ሎሚ መዓልቲ ዘካየድዎ ናይ 52.3 ኪሎ ሜትር ዘምጽኦ ውጽኢት ድማ ናባኹም ከነብሎ ኢና። ኣብዚ ሎሚ መዓልቲ ዝተኻየደ ውድድር ቀዳማይ ናይ መድረኽ ኮይኑ ዝተዓወተ መሓሪ ሃብቶም ብውልቂ ክኸውን ከሎ፣ ንውድድሩ ብ1 ሰዓትን 9 ደቂቕን 58 ካልኢትን እዩ ዛዚምዎ። ካልኣይ ናታን ሳሙኤል ካብ ጋንታ ደቡብ፣ ሳልሳይ እሰይ ተስፋዝጊ ካብ ጋንታ ደንደን፣ ራብዓይ ሲምሶን ክፍላይ ካብ ጋንታ ትጽቢት፣ ሓሙሻይ እሰይ ወልደ ሩፋኤል ካብ ጋንታ ትጽቢት፣ ሻድሻይ ሴም ዳንኤል ካብ ጋንታ ሳሊና፣ ሻውዓይ ሴም ሃይለ ካብ ጋንታ ሳሊና፣ ሻሙናይ ኣሚናዳብ ዘርኣይ ካብ ጋንታ ጎዳይፍ፣ ታሽዓይ እያሱ ኣማኑኤል ካብ ጋንታ ቀይሕ ባሕሪ፣ ዓስራይ ኣማኑኤል ሚካኤል ካብ ጋንታ ኤቢኤን ብምዃን ድማ ናይ መድረኽ ዕዉታት እዮም። ኣብ ናይ ክልተ መድረኽ ብውህሉል ነጥቢ ዝተሸለሙ ተቐዳደምቲ ተዳሪእና ድማ ቀዳማይ ኮይኑ ዝተዓወተ እሰይ ተስፋዝጊ ናይ ጋንታ ደንደን ብ19 ነጥቢ፣ ካልኣይ ሲምሶን ክፍላይ ካብ ጋንታ ትጽቢት ብ13 ነጥቢ፣ ሳልሳይ መሓሪ ሃብቶም ብውልቂ ብ11 ነጥቢ ተሸለምቲ ናይ ዝኽሪ ሰማእታት 2026 ኮይኖም ኣለዉ። ክቡራት ተኸታተልትና፣ ክቡራት ተኸታተልትና፣ ዕዉት ናይ ዩዝ ተቐዳዳማይ እዩ ሎሚ ምሳና ዘሎ። እስከ ነዛ ኮፓ ብዝኽሪ ተዓዊትካላ ኣለኻ። ትርጉም ናይዛ 20 ሰነ ወይ ዋንጫ ሰማእታት እንታይ እዩ? እዋ፣ ነቶም ዝሓለፉ ስውኣትና ንምዝካር እየ ተዳለኹ። እንታይ ሓበን፣ እንታይ ዝኽሪ ከሸክመካ እዩ? እንታይ ሓላፍነት ከሸክመካ እዩ? ተዓዋቲ ኮይንካ ኣለኻ። እዋ፣ ኣብዚ ናይ ሰማእታት ምዕዋተይ ማራ ተሓጒሰ ኣለኹ። ንምቕጻል ድማ እቲ ትሬን ምስራሐይ፣ ትሬን ስለ ዝሰርሐ ኣለኻ ተዓዊትና ኣለኻ። ብ19 ነጥቢ ጸብለል ኢልካ ኢኻ ተዓዊትካ ዘለኻ እሞ፣ ገና ኣብ ዩዝ ኮተቴ ኢኻ ዘለኻ። ንጁኒየር እንታይ ዓይነት ብቕዓት ሒዝካ ክትሰግር ኢኻ? እወ፣ ጋንታ ትሬን ይሰርሕ ኣለኹ፣ ናይ ጋንታ ኢና ንኸይድ ዘለና። ኣብ ጋንታ ትጽቢት ነይረ፣ ሓሙሽተ ወርሒ እየ ገይረ ኣብ ጋንታ ትጽቢት። ሕጂ ናይ ክልተ ሰሙን እየ ኣብዛ ጋንታ ኣትየ። ዝሓመነ እየ፣ ብዙሕ ስራሕ ጸኒሑ ስጋዕ ሕጂ። ሕጂ ኸኣ ናብ ጋንታ ደልደል ኣትየ ኣለኹ። ደጊምና እንቋዕ ሓጎሰካ። ተባራረይ፣ ተባራረይ። ዋይ። ዓሰብ፣ ዓሰብ። ዓሰብ። ዓሰብ ተቐበል። ኣስተውዕሊ ራህዋ ብርሃነ ካብ ኣቦኺ 200 ናቕፋ፣ ከምኡ ካብ ሓፍትኺ 500፣ 700 ብጠቕላላ ተወሲኹ ኣሎ። ኣስተውዕል ናትናኤል መርሃዊ፣ ኣስተውዕል ናትናኤል መርሃዊ፣ ካብ ወላዲትካ 1000 ናቕፋ፣ ኮፍ ኢልካ ኣሎ። ከምኡውን ካብ ሙሉጌታ 100 ናቕፋ ኮፍ ኢሉ ኣሎ። በላ ታዲያ ሕጂ ብስራት። ከምዚ ንገልጾ ዘለና ሎሚ ንረዚን ክብሪ በዓል ሰማእታትና ነዞም ህይወቶም ወፍዮም ዓጽሞም ደሞም ከስኪሶም ዘምጹልና ትንፋስ ዝሰኹዑልና ሎሚ ንዕኦም ንምዝካር ኢና መዛዘሚ ካልኣይ መድረኽ ኣብ ከባቢ እንሽራኖስ ተቐዳደምቲ ብሽግለታ ዘካይዱ ዘለዉ። ከምዚ ዝተፈላለየ ንዝኽሮም ንሓበኖም ዝጠቅስ ጥቕስታት ከኣ ዝትዕዘብዎ ዘለኹም ምኽንያት 20 ሰነ ምእንታኺ እዩ ዝሓላል መሬት ዝብል እውን ብካርታ ኤርትራን እታ ከም ሽምዓ በኺኾም ብርሃን ደምጹልና ዘርኢ ዝተፈላለየ ስእልታት ዝወቀበ ከባቢ እንሽራኖስ ድማ ንዝኽሪ ነዚ ረዚን በዓል ይካየድ ኣሎ። ክቡራት ተኸታተልትና፣ ኣብ ጎንና እውን ስዋኣትና ሓበንና ህላወናን መጻኢናን ዝብል ጭርሖ እዩ ንሪኦ ዘለና። ስለምንታይ እዞም ደሞም ዓጽሞም ስግኦም ወፍዮም ነቲ ከምዚ ኢልና ንኸነስተንፍስን ንሃገርና ኤርትራ ከምዚ ኢልና ክንዛወርን ክነዕልልን በጃ ዝሓለፉልና ድማ ክንዝክሮም ኣብዚ ሎሚ ረዚን በዓል ተረኺብና ኣለና። ክቡራት ተኸታተልትና፣ ሕጂ ናይ መወዳእታ ደወል ክድወል እዩ። ካልኣይ ዲቪዥን ጁኒየር ደቂ ተባዕትዮ ኣብ ከባቢ እንሽራንስ መዛዘሚ። ክቡራት ተኸታተልትና፣ ናይ መወዳእታ ደወል እዩ ክድወለሎም። ናይ መወዳእታ ደወል መን ተዓወተ ድማ ሓቢርና ክንሪኦም ኢና። ናይ መወዳእታ ደወል ተደዊሉሎም ኣሎ። ክቡራት ተኸታተልትና፣ ኣስተውዕል ተቐዳደምቲ፣ ናይ መወዳእታ ደወል እዩ። ናይ መወዳእታ ደወል። ተቐዳደምቲ ደቂ ተባዕትዮ ናይ መወዳእታ ደወል እዮም ዘካይዱ ዘለዉ። መን ዕዉት ድማ ጸኒሕና ክነብሎም ኢና። ሕጂ እውን ተቐዳደምቲ ደቂ ኣንስትዮ ናይ መወዳእታ ደወል ክድወለለን እዩ። ደቂ ተባዕትዮን ደቂ ኣንስትዮን እዮም ሓቢሮም ክወዳደሩ ጸኒሖም። ተቐዳደምቲ ደቂ ኣንስትዮ እውን ናይ መወዳእታ ደወል ይወሃበን ኣሎ። ክቡራት ተኸታተልትና፣ ኣብዚ ክካየድ ዝጸንሐ ውድድር ናይ ተቐዳደምቲ ደቂ ኣንስትዮ 98.1 ኪሎ ሜተር ዝሽፍን ውድድር እየን ከካይዳ ጸኒሐን። ዕዉታት ንምፍላይ ድማ ናይ መወዳእታ ደወል ይወሃበን ኣሎ። ናይ መወዳእታ ደወል ተዋሂቡ ኣሎ። ኣብ ዘለናዮ ተኸታተልትና ከም ዝሪኦም ዘለና ጁኒየር ደቂ ተባዕትዮ ናይ መወዳእታ ሕጽበታዊ ውድድር የካይዱ ኣለዉ። ዕዉታት ንምፍላይ ጋንታ ኤሪቴል ኣብ ቅድሚት ወፂኦም ኣለዉ። ጋንታ ኤሪቴል፣ ጋንታ ኤሪቴል፣ ጋንታ ኤሪቴል። ሓዊ ናታን ሃብተኣብ ወዲ ሃብተኣብ ተዓዊቱ ኣሎ። ኣብዚ ጋንታ ኤሪቴል ከምዚ ንሪኦም ዘለና ጁኒየር ደቂ ተባዕትዮ ናይ 114 ኪሎ ሜትር ድሕሪ ምሽፋኖም ውድድሮም ዛዚሞም ኣለዉ። ክቡራት ተኸታተልትና፣ ዕዉት ጁኒየር ደቂ ተባዕትዮ ናታን ሃብተኣብ እዩ። እዚ ናይ ጋንታ ኤሪቴል ትከታተልዎ ዘለኹም። ከመይ ከም ዝጸንሐ ጸወታ ድማ ሓበሬታ ክበና እዩ። ፈለማ ናታን፣ እንቋዕ ሓጎሰካ። ሓጎስ ሃብካ ተኽሊት ሓወይ። ኣብዚ ናይ ዝኽሪ ሰማእታት ረዚን በዓል ዝካየድ ዘሎ ንቅጽበታዊ ውድድር ሽኳ ረቲዕካ ኢኻ ቀዳማይ ኮይንካ ወጺእካ ዘለኻ እሞ፣ እስከ እታ ጸወታ ከመይ ነይራ? ብሓፈሻ። ጸወታ ብጣዕሚ ብርቱዕ ነይሩ፣ ነውሓት ኪሎ ሜትር ነይርዎ። ደሓን ኢና ግን ክንዳለወሉ ስለ ዝቐነና ብጽቡቅ ካብ ወዲእናዮ። ጋንታ ኤሪቴል ብሓፈሻ ሎሚ ዝነበረኩም ምውሃድ እንታይ ይመስል? ምውሃድና ጽቡቅ ነይሩ። ከምቲ ዝድለ ስራሕ ከኣ ሰሪሕና ኢና። እቲ መወዳእታ ገለ ዓይነት ጽቡቅ ኣውጺኦምኒ ንዓይ ክዕወት ኣለኻ ክኢለ። እስከ ምስቲ ሒዝካዮ ዘለኻ ቁመና ኣብዛ ቀዳማይ መድረኽ ዝነበረካን ብሕጅን ከመይ እዩ ዘሎ ምውሃድኩም ይኹን ዓወትካ ይኹን ኣብዚ ናይ ሎሚ ቀዳማይ ኮይንካ ምዕዋትካ እንታይ ተሰሚዑካ? እወ፣ ኣብቲ ቁመናና ቁርተይ ናይ ሕማማት ገለ ዝሒልና ቀኒና ኣብ ዝሓለፈ ጸወታታት፣ ኣብ ናይ ሎሚ ግን ጽቡቕ ሓዊና ተዳሊና ቀኒና ስዒርናዮ። ነቲ ዝመጽእ ምድላዋትና ኸኣ ብጣዕሚ ጽቡቕ ኣሎ። ከም ንዕወተሉ ኸኣ ቻምፒዮን ኤርትራ ኣብ ቀረባ ግዜ ኣብ ቅድሜኻ ኣሎ እሞ፣ እዚ ናይ ሎሚ ዓወት እንታይ ይፍናን ከስንቐካ እዩ? እወ፣ እዚ ናይ ሎሚ ዓመት ንቻምፒዮን ብጣዕሚ ዓቢ ዝኾነ ሞራል ክኾነኒ እዩ። ብጽቡቕ ተዳልየ ኸኣ ክኣትዎ እየ ንቻምፒዮን። ቴንኪዩ፣ ደጊምና እንቋዕ ሓጎሰካ። ሓጎስ ሃብካ ተኽሊት ሓወይ። እሺ። ከምዚ ንዕዘቦም ዘለና ደቆም ኣስኒቖም ኣብ ጎደና መወዳደሪ እግሪ እግሮም እዮም ዝኸዱ እሞ፣ እዚ ንከታተሎ ዘለና ድማ ኣቦ ናታን ሃብተኣብ እዩ። ኣቶ ሃብተኣብ እውን ዮኤል ሃብተኣብ ምስ ክለብ ባይክ ኤግ ዘሎ ኣብ ፕሮፌሽናል ተጻዋታይ ዘፍረየ፣ ስለዚ ክልተ ደቁ ከምዚ ዓይነት ምብጽሖም እንታይ ከም ተሰምዖ መግለጺ ክበና እዩ። ፈለማ ኣቶ ሃብተኣብ እንቋዕ ሓጎሰካ። ሓጎስ ሃብኩም፣ ሓጎስ ሃብኩም። እስከ ሎሚ ተዓዋቲ ናይ ዋንጫ ሰማእታት ኮይኑ ኣሎ ናታን። እንታይ ዓይነት ወፍሪ ኢኹም ትገብሩሎም? ብምዕዋቶም እንታይ ተሰሚዑካ? ብጣዕሚ ጽቡቕ፣ ጽቡቕ፣ ጽቡቕ። ብጣዕሚ ተሓጒስና፣ ብጣዕሚ ዝተዓወተሉ ጽቡቕ። እሞ ሎም መዓልቲ ቀዳማይ ኮይኑ ተዓዊቱ ክትከታተሎ ኢኻ ውዒልካ ካብ ፈለማ ኣትሒዝካ እሞ እወ፣ ከመይ ደቢሱካ? ብጣዕሚ ክከታተሎ እየ መፂአ ሎም መዓልቲ። ብጣዕሚ ጽቡቕ፣ ካብ ጽቡቕ ኣሐጒስና። ወለዲ ትገብርዎ ዘለኹም ወፍሪ ኣብ ቅድድም ብሽግለታ ሃገርና ኣቕሊልካ ዘይረአ እሞ ደጊምና እንቋዕ ሓጎሰኩም። ሓጎስ ኩላህና፣ ሓጎስ ሃብኩም፣ ሓጎስ ሃብኩም። ተቐዳደምቲ ደቂ ኣንስትዮ ናይ መወዳእታ ቅጽበታዊ ውድድር የካየዳ ኣለዋ። ድሕሪ ናይ 98.1 ኪሎ ሜትር ተቐዳደምቲ ደቂ ኣንስትዮ ናይ መወዳእታ ቅጽበታዊ ውድድር የካየዳ ኣለዋ። ኣብዚ ንሪአን ዘለና ድማ ኣድያም ናይ ጋንታ ደንደን ምስ ሚዛን ቀዳመይትን ካልኣይትን ኮይነን ተዓዊተን ኣለዋ። ተኸታተልትና ሳልሰይቲ ድማ ሲምባ እያ ትዕወት ዘላ። ናይ መወዳእታ ቅጽበታዊ ውድድር ድማ ኣካይደን ኣለዋ። ክቡራት ተኸታተልትና፣ ተዓዋቲት ካልኣይ መድረኽ ኣድያም ዳዊት ናይ ጋንታ ደንደን ኢና እዛ ንከታተላ ዘለና። ነዚ ውድድር ኣመልኪታ ድማ መብርሂ ክትበና እያ። ፈለማ ኣድያም፣ እንቋዕ ሓጎሰኪ። ከመይ ነይሩ ውድድር? ቴንኪ። መጀመርያ ነዚ ዕድል ዝሃብኩምኒ። ጸወታ ብጣዕሚ ጽቡቕ ጸኒሑ። እስከ ሎም መዓልቲ ነታ ካልኣይ መድረኽ ብቕጽበታዊ ውድድር ሚዛን ኣብ ሮታ ክጸኒሓ ቀዳመይቲ ኮይንኪ ተዓዊትኪ፣ ዳርጋ ብነዊሕ ፈሊኽየን ኢኺ ድማ መጺኺ። ከመይ እያ ነይራ እታ ቅጽበታዊ ውድድር? ኣበይ ብሬክ ኣወይ ድያ? ከመይ እያ? እወ፣ መጀመርያ ጸወታ ጽቡቕ ጸኒሑ። ካብ ጸወታ ቁሩብ ካብ ዓወታት ርሕቕ ኢለ እየ ነይረ። እዛ ናይ ሎሚ ኸኣ ንቻምፒዮን ኤርትራ ቁሩብ ተስፋ ትህበኒ እያ። ጽቡቕ ጸኒሑ። ጽቡቕ፣ ኣብ ሎም መዓልቲ ቀዳመይቲ ኮይንካ ኣብ ናይ መድረኽ ተዓዊትኪ፣ ብውህሉል ብሳልሰይቲ ኮይንኪ ክትዕወቲ። ኣድያም ካብ ዓወት ቁሩብ ርሒቓ ምጽንሓ እንታይ እቲ ምኽንያት? እወ፣ ቁሩብ ካብ ብኮንዲሽን ገለምታት ቁሩብ ጎዲለ ጸኒሐ። ሕጂ ግን ደሓን እየ። ናይ 20 ሰነ ምዃኑ ኸኣ ደስ ይብለኒ ብምዕዋተይ ማለት እዩ። ብዝያዳ ኸኣ ንቻምፒዮን ኤርትራ ተስፋ ህበኒ ማለት እዩ። ደጊምና ኣብቲ ንቡር ቁመና ክትመጽእ ሰብ ሙሉእ ተስፋ ኢና። እንቋዕ ሓጎሰኪ። እና ምቁር ዝኾነ ውድድር ምኽንያት ዝኽሪ ሰማእታት ኢና ነካይድ ዘለና። ሕጂ እውን ውጽኢት ተቐዳደምቲ ደቂ ኣንስትዮ ናባኹም ከነብል ኢና። ደጊምና ደጋጊምና ሰናይ ምክትታል። 98.1 ኪሎ ሜትር ካብ ዝሸፈና ተቐዳደምቲ ደቂ ኣንስትዮ ቀዳመይቲ ኮይና ዝተዓወተት ኣድያም ዳዊት ካብ ጋንታ ደንደን ብ38 ኪሎ ሜትር ኣብ ሰዓት ብምርጋጽ እያ ማዕልቦ ኣብጺሓ ዘላ። ካልኣይቲ ሚዛን ሃብተስላሰ ካብ ጋንታ ደቡብ፣ ሳልሰይቲ ናርዶስ ጸጋይ ካብ ጋንታ ደቡብ፣ ራብዐይቲ ብርኽቲ ፍስሃየ ካብ ጋንታ ዓራግ፣ ሓሙሸይቲ ሮዚና ብርሃነ ካብ ጋንታ ደንደን፣ ሻድሸይቲ ሮምና ጉዕሽ ካብ ጋንታ ደንደን፣ ሻውዐይቲ ራሄል ዕቑባይ ካብ ጋንታ ዓራግ፣ ሻሙነይቲ ኣርሴማ ዓንደጽዮን ካብ ጋንታ ዓራግ፣ ታሽዐይቲ ቅሳነት ወልደማርያም ካብ ጋንታ ጋላ ነፍሒ፣ ዓስረይቲ ሚለና ያፌት ካብ ጋንታ ደንደን ብምዃን ቀዳሞት 10 ናይ መድረኽ ዝተዓወታ ክኾና እንከለዋ፣ ኣብዚ ናይ ጁኒየር ተቐዳደምትን ዓበይትን ትሕቲ 23 ዓመትን ተሓዊሰን ውድድር ዘካየድኦ ብፍሉይ ጁኒየር ተሸለምቲ ድማ ቀዳመይቲ ሮዚና ብርሃነ ካብ ጋንታ ደንደን፣ ካልኣይቲ ኣርሴማ ዓንደጽዮን ካብ ጋንታ ዓራግ፣ ሳልሰይቲ ራሄል ዕቑባይ ካብ ጋንታ ዓራግ ክኾና እንከለዋ፣ ኣብ ናይ ዓበይትን ትሕቲ 23 ዓመትን ዕዉታት ድማ ሱዛና ፍስሃየ ኣብ ቀዳማይ መድረኽ ብዘንጸፈቶ ግዜ ቀዳመይቲ ኮይና ክትዕወት ከላ፣ ናይ ጋንታ ደቡብ ካልኣይቲ ሚዛን ሃብተስላሰ ጓል ጋንታኣ፣ ሳልሰይቲ ኣድያም ዳዊት ካብ ጋንታ ደንደን በዚ ናይ ሎሚ ካልኣይ መድረኽ ዘመዝገበቶ ዓወት ድማ ዕዉታት ሰለስቲኤን ናይ ዋንጫ ሰማእታት 2026 ክኾና በቒዐን። ብጋንታ ደረጃ ጋንታ ደቡብን ጋንታ ደንደን ጋንታ ዓራግ ሰለስቲኤን ኣብ መድረኽ ብምድያብ ድማ ዕውቲ ጋንታ ደቡብ ናይ ዋንጫ ሰማእታት 2026 ምዃኑ ድማ ዋንጫ ካብ ዝተወፈየላን ብገዲም ተቐዳዳማይ ሃብቶም መንግስቱ ተዓዋቲት ክትከውን በቒዓ ኣላ። ክቡራት ተኸታተልትና፣ ሕጂ እውን ናብ ናይ ዓበይትን ትሕቲ 23 ዓመትን ውድድር ክንመልሰኩም ኢና። ድሒርና ውጽኢት ናይ ዩዝ ተቐዳደምቲ ሒዝና ክንምለስ ኢና። ሰናይ ምክትታል። ንምዝኽኻር ክኾነኩም፣ ኣብ ዝሓለፈ ውድድር ዝተዓወትኩም ቀዳማይ ሓምሻይ ስራፌል ተስፋጽዮን ብውልቂ፣ ሻድሻይ ፊልሞን ተስፋይ ብውልቂ፣ ሳብዓይ ኣኽሊሉ ኣቴንሽን ካብ ደንደን፣ ሻምናይ ኣቤል ካሕሳይ ካብ ገዛ ማንዳ፣ ታሽዓይ ኪዳነ ሙሉብርሃን ካብ ደቡብ፣ ዓስራይ ኤሳው ጸሃየ ካብ ሰምበል። ብጋንታ እውን ደንደን ትመርሕ ኣላ። ስለዚ ከምዛ ቅድም ኣቢልና ዝበልናዮ ክብደት ናይዚ ውድድር ዝኽሪ 20 ሰነ ሰማእታትና ንዝክረሉ ዕለት ስለ ዝኾነ፣ ብዝክረ ሰማእታት ውድድርና ክንጅምር ስለ ዝኾንና ኩላትና ካስኮና ነውፅእ። ኩላትኩም ተዓዘብቲ ቆቢዕ ዘበለ ገለ ኩላትኩም ዘረባ ግደፍ፣ ኩላትካ ምንቅስቓስ ደው ነብል። ሰማእታትና ብሓበን ንዘክር። ዕረፍቲ። ዓወት ንሓፋሽ። ንዓበይቲ እዮም እዚኦም። እዋ፣ ዓበይቲ። ዘፋንወና ምክትል ፕረዚደንት ፌደሬሽን ቅድድም ብሽክለታ ዞባ ማእከል መምህር ሳምሶም መሓሪ መሪቑ ከፋንወና እዩ። ተዳሎ። ጽናሕ፣ ጽናሕ። ክቡራት ተኸታተልትና፣ ናይ ዓበይትን ትሕቲ 23 ዓመትን ካልኣይ መድረኽ ዋንጫ ሰማእታት ከም ዝትዕዘብዎም ዘለዉ፣ ድሕሪ ዝኽረ ሰማእታት ንምግባር 147 ኪሎ ሜትር ንምሽፋን መስርዕ ተዳልዮም ኣለዉ። ሎሚ ብኻልኣይ መድረኽ ዝዛዘም ዕዉት ዋንጫ ሰማእታት ድማ ነታ ተዘካሪት ዋንጫ ናይ ሰማእታት ሎሚ ክሽለማ እዩ። ስለዚ ክቡራት ተኸታተልትና፣ ካብ ሰዓት እዚ ጀሚርና ድማ ንሕና ነዚ ውድድር ዝተፈላለየ ሓበሬታ እንዳስነቕና ምሳኹም ናባኹም ከነብሎ ኢና። ደጊምና ደጋጊምና ሲነማ ሰመረ ንዕቤት ቅድድም ብሽክለታ ሃገርና ጻዕርታት ተካይድ ዘላ እያ እሞ፣ ሼር፣ ላይክ፣ ኮመንት ድማ ኣይትሕመቑ ኢኹም። ላይክ ምግባር ድማ ነዚ መደብ ምሳና ፈልምዎ። ሕራይ ከምዚ ንዕዘቦም ዘለና ሕጂ እታ ናይ መወዳእታ ናይ ንቕሎ ግዜ እዮም ጽበዩ ዘለዉ። ውድድር ይብገሱ ኣለዉ። ብሩኽ መዓልቲ ይግበረሎም ተቐዳደምቲ ቀዳማይ ዲቪዥን ናይ ዓበይትን ትሕቲ 23 ዓመትን። ከምዚ ትዕዘብዎም ዘለኹም ብኽብ ዝበለ መዓርግ ንዋንጫ ሰማእታት ንምዝካር ኣብ ከባቢ ኢንሹራንስ ናይ 147.15 ኪሎ ሜትር ንምሽፋን ተበጊሶም ኣለዉ። ሰናይ መዓልቲ። ተኸታተልትና፣ 45 ዙርያ ንምሽፋን እዮም እዞም ክትከታተልዎም ዝጸናሕኩም ንቕሎ ኢሎም ዘለዉ። እዚ ማለት ከኣ 147.15 ኪሎ ሜትር እዩ ዝሽፍን። ስለዚ 45 ዙርያ ድሕሪ ምዝዛም መን ተዓዋቲ ካልኣይ መድረኽን ብሓፈሻ ዋንጫ ሰማእታትን ምዃን፣ እዚ ናይ ሎም መዓልቲ ዘካይድዎ ዘለዉ ውድድር ክምልሶ እዩ። ምሳና ሓበሩ። ክቡራት ተኸታተልትና፣ ከም ትዕዘብዎ ዘለኹም ከባቢ ኢንሹራንስ ኢና ዘለና። ሎሚ ዩዝ ተቐዳደምቲ ኣንጊሆም ውድድሮም ጀሚሮም ኣለዉ። እዞም ኮተቴ ተቐዳደምቲ እዚኦም ናይ 52 ኪሎ ሜትር ንምሽፋን እዮም። ስለዚ እዚ መደብ ሎም መዓልቲ ምሳኹም ሓቢርና ክንውዕል ኢና። ሰናይ ምክትታል። ንሓዊ ብሓዊ ኣብ ሓዊ መኺኹ፣ እንተተኸወለ ክሓምም ሓኺኹ። ህያው እዩ ዘሎ ይርኢ ይሰምዕ፣ ዳግም ንስገደሉ ስእለትና ንጽንዕ። ብሕጊ ተፈጥሮ ተኸይደ፣ እንዳበሃልኩዎም ብሰበይ ተኾኒነ። ስለዚ መዝመይ ዕልልታ ደኣ እምበር ቅንኣት ኣይኮነ። ስለዚ መስዋእተይ ሓወልቲ ደኣ እምበር ብርሃን መትከል ዳይ። ክቡራት ተኸታተልትና፣ ኣብዚ ሰዓት እዚ ጋንታ ኣስቤኮ ምሉእ ሓይሎም ብሴም እየብ ቀላሳይ እናተቐለሱ ንቕድሚት ወፂኦም ኣለዉ። እዛ ጉጅለ እዚኣ ትምሃር ኣይትመስልን እያ። ሰለስተ ኣስቤኮ ኣብ ቅድሚት ተመራሪሖም ኣለዉ። እቲ ጋማይ ዓደላ ውድድር 20 ዙርያ ማለት 60 ኪሎ ሜትር ተሪፍዎ ኣሎ ብሰዓት እዚ። ካልኣይቲ ጉጅለ ተሃድኖም ኣላ። ካልኣይ ጉጅለ ንበይኑ መፂኡ ኣሎ ሮቤል መሓሪ። እንተኾነ ግን ብድሕሪት ዓባይ ጉጅለ እውን እናተገማመዐት ብናይ ደንደን እናተቐለሰት ትኸይድ ኣላ። ናታን ተስፋኣለም ናይ ደንደን ቅድሚት ድሕሪት የቋምት ኣሎ። ሕጂ እውን ስካቶ ግበር ኣሎ። ገዛ ባንዳ፣ ገዛ ባንዳ ካብ ጋንታ ገዛ ባንዳ ሕጂ እውን ንቕድሚት ንመራሒት ጉጅለ ንምርካብ ሓያል ዝኾነ ስካቶ ይካየድ ኣሎ። ክቡራት ተኸታተልትና፣ ተኸታተልትና ከም ንዕዘቦ ዘለና መዛዘሚ ካልኣይ መድረኽ ዋንጫ ሰማእታት ኣብ ከባቢ ኢንሹራንስ ኢና ነካይድ ዘለና። ኣቐዲሞም ጁኒየር ደቂ ተባዕትዮ ውድድሮም ዛዚሞም ኣለዉ። ውፅኢት ናባኹም ክነብሎ ኢና። ደጊምና ሰናይ ምክትታል። ኣብዚ ሎሚ ዝተኻየደ ውድድር ናይ 114 ኪሎ ሜትር ተቐዳደምቲ ጁኒየር ደቂ ተባዕትዮ ቀዳማይ ኮይኑ ዝተዓወተ ናታን ሃብተኣብ ካብ ጋንታ ኤሪተል ንውድድሩ 44 ኪሎ ሜትር ኣብ ሰዓት ብምርጋፅ እዩ ኣብ መዕልቦ ኣብፂሕሉ ዘሎ። ካልኣይ ዮናታን ቴድሮስ ካብ ጋንታ ደንደን፣ ሳልሳይ ዩኤል ሚካኤል፣ ራብዓይ እሰይ ኪዳነ ካብ ጋንታ ደንደን እዮም ተመራሪሖም ተዓዊቶም ዘለዉ። ሓምሻይ ናኤብ ሙሴ ብውልቂ፣ ሻድሻይ ንፍታሌም ቅዱስ ካብ ጋንታ ደንደን፣ ሻውዓይ መሓሪ ኣኽሊሉ ካብ ጋንታ ኤሪተል፣ ሻሙናይ ዳይሞን ሰሎሞን ካብ ጋንታ ኣስቤኮ፣ ታሽዓይ ዳዊት ጎይትኦም ካብ ጋንታ ገዛ ባንዳ፣ 10ይ መርሃዊ መሓሪ ካብ ጋንታ ኣስቤኮ ናይ ካልኣይ መድረኽ ናይዚ መዓልቲ እዚ ዕዉታት ክኾኑ ከለዉ፣ ብውህሉል ኣብ ክልተ መድረኽ ዝተዓወቱ ተቐዳደምቲ ድማ ዮናታን ቴድሮስ ካብ ጋንታ ደንደን ተዓዋቲ ዋንጫ ሰማእታት 2026 ብምዃን ኣብ ፖድየም ደይቡ ዋንጫ ተሸሊሙ ኣሎ። ካልኣይ መሓሪ ኣኽሊሉ ካብ ጋንታ ኤሪተል፣ ሳልሳይ ዩኤል ሚካኤል ካብ ጋንታ ደንደን ክዕወቱ እንከለዉ፣ ብጋንታ ደረጃ ኣብ ናይ ክልተ መድረኽ ብውህሉል ዕዉታት ዋንጫ ሰማእታት ቀዳመይቲ ጋንታ ደንደን ተዓዋቲት ዋንጫ ሰማእታት 2026 ክትከውን ከላ፣ ካልኣይቲ ጋንታ ኤሪተል፣ ሳልሰይቲ ጋንታ ኣስቤኮ ብምዃን ድማ ውድድረን ዛዚመን ኣለዋ። ክቡራት ተኸታተልትና፣ ናይ ዓበይትን ትሕቲ 23 ዓመትን ውፅኢት ሒዝና ክንምለሰኩም ኢና። ሰናይ ምክትታል። ዓበይትን ትሕቲ 23 ዓመትን ብደገፍቲ ማሚቖም ጎኒ ጎኒ ጋንታ ኣስቤኮ፣ ሕጂ እውን ዓወት ክብሮም ናይ ጋንታ ኣስቤኮ ንመሪሕነት ምቕላስ ንሴም እየብ ኣኸቲሉ ኣሎ። ኣኽሊሉ ገብረሂወት ወዲ ዓላ እውን ብውልቁ እናተወዳደረ ኣብ ሮቶኦም እዩ ዘሎ። ድልድልቲ ጉጅለ እያ እዛ ሃዲማ ንሪኣ ዘለና ኣብ ቅድሚት። ስለዚ ውድድር ኣብ መፈጸምታ እንዳኸደ እዩ ዝኸይድ ዘሎ። ጉጅለታት ብድሕሪት ክእከባን ክምቀላን ኢና ንርኢ ዘለና። ኣብ ቅድሚት ከም ዝትከታተልዋ ዘለኹም ግን ሓንቲ ዓባይ ጉጅለ ከይዳ ኣላ። ንክትውድኦ እውን ተስፋ ዘለዋ እዩ። እዞም ተዓዘብቲ ካብ ጽርግያ ወፂኦም ነንድግፍዎ ጋንታ ሆ እዮም ዝብሉ ዘለዉ። ስለዚ ምቁር ዝኾነ ውድድር ኣብ ሲነማ ሮማ ኣብዚ ባር ዚሊ ሽዳ ኢና ዘለና። ንከታተሎም ዘለና ኤሊት ክፍሎም ናይ ጋንታ ኤሪተል ዝመርሓ ጉጅለ እውን መፂኣ ኣላ። ኣብ ናይ ውልቂ ዘለዎም ተቐዳደምቲ ንቕድሚት ኣብ ምውፃእ እውን ይጠማመቱ ኣለዉ። ዓባይ ጉጅለ ዳርጋ ተዛንያ እያ ዘላ ኣብ ሰዓት እዚ። ኣብ ቅድሚት ግን ድልድልቲ ጉጅለ ከይዳ ኣላ። ዕዉታት ካልኣይ መድረኽ ንምርኣይ ድማ ሓቢርና ክቡራት ተኸታተልትና ንከታተል። ጋንታ ስፔኮ፣ ጋንታ ስፔኮ ዓወት ክብሮም፣ ዓወት ክብሮም ናይ ብሓቂ የዝልላ ንምርኣይ ዘለኹም ትሪእዎ ዘለኹም ናይ ጋንታ ስፔኮ፣ ናይ ብሓቂ ጋንታ ስፔኮ ሎም መዓልቲ ኣብ ጽቡቕ ግዜ፣ ጽቡቕ ዝኾነ ግዜ እዮም ረኺቦማ ዘለዉ። እዚኣ ግዜ እዚኣ እንተ ደኣ ሓልዮማ ድማ ሰለስተ ጋንታ ስፔኮ ኣብ ቅድሚት ብምህላዎም ዓወት ብጋንታ ከም ናይ ዋንጫ ናጽነት ክደግምዎ ትጽቢት ዝግበሮም ዘሎ እዩ። ኣብ ድሕሪት ሕጂ እውን ናይ ምግምማዕ ተርእዮታት ይረአ ኣሎ። ጋንታ ስፔኮ ግን ኣብ ቅድሚት ናይ ብሓቂ፣ ናይ ብሓቂ ናይ ውልቂ ተቐዳደምቲ ፈተናታት የካይዱ ኣለዉ። ንከታተሎ ዘለና ፊሊሞን ፊሊሞን ናይ ውልቂ ተቐዳዳማይ እዩ። ኤሊት ክፍሎም ወዲ መዳ፣ ወዲ መዳ ሓውና መድሃኔ እዩ ንሪኦ ዘለና። ናይ ውልቂ እውን ምምላቕ የርኢ ኣለዉ። ሚካኤለ ዳንኤል ዕዉት ቀዳማይ መድረኽ ዋንጫ ሰማእታት ሕጂ ንቕድሚት ክወፅእ ጀሚሩ ኣሎ። ሚካኤለ ዳንኤል ናይ ጋንታ ደንደን ዕዉት ቀዳማይ መድረኽ ዋንጫ ሰማእታት ኣብ ከባቢ እንዳ ማርያም ሕጂ ኩነታት ኣንቢቡ ንቕድሚት ክወፅእ ጀሚሩ ኣሎ። ክቡራት ተኸታተልትና፣ ጋንታ ኣስቤኮ፣ ጋንታ ኣስቤኮ ናይ ብሓቂ ደገፍቶም ማሚቖም። ጋንታ ኣስቤኮ ንቕድሚት፣ ጋንታ ኣስቤኮ ሴም እዮብ ምስ ዓወት ክብሮም፣ ፋኒኤል ሰሎሙን ናይ ብሓቂ ሰለስቲኦም ናይ ኣስቤኮ እዮም ኣብ ቅድሚት ዝቕልስዋ ዘለዉ። ዓባይ ጉጅለ ብናቕፋ ሃውስ ተጠውያ ትመጽእ ኣላ። ታሪኻዊ ቦታ ኒያላ ሆቴል፣ ናቕፋ ሃውስ፣ ናይ ብሓቂ ጎደናታት ሲነማ ሮማ፣ ኢንሹራንስ፣ ተቐዳደምትና ንዝኽሪ ዋንጫ ሰማእታትና ኣብ ጎደና ሰማእታት ኢንተርቪው እሞ ኣብዛ ሽዳ ኣለና። ተዓዘብቲ ናይ ብሓቂ ካብ ኮፍ መበሊኦም ተሲኦም ኣብ ጽርግያ እንዳኣተዉ ንደገፍቲ ኣስፔኮ ነንዝድግፍወን ጋንታታት እዮም ኣብ ሓያል ከም ዝሪኦም ዘለና ደገፍ ዝርከቡ ዘለዉ። ጋንታ ኣስፔኮ እውን ሕጂ እውን ዓወት ክብሮም ናይ ብሓቂ ንቕድሚት፣ ንቕድሚት፣ ንቕድሚት እዩ ዝዘልል ዘሎ። ዓወት ክብሮም፣ ዓወት ክብሮም ናይ ጋንታ ኣስፔኮ ንፋኒኤል ሰሎሙን ከምኡ እውን ንሴም እየብ ኣኸቲሉ ወዲ ዓላ ኣሎ። ጋንታታት ኣብዚ ንሪኦም ዘለና ክልተ ኣለዉ፣ ናይ ጋንታ ደንደን ኤፍሬም ዘርኣጋብር፣ ስለዚ ጋንታ ኤሪተል እውን ሓደ ሰዲዶም ኣለዉ። ጋንታ ደቡብ፣ ጋንታ ኣስፔኮ ጥራሕ እያ ከም ንከታተላ ዘለና። ሰለስተ ተቐዳደምቲ ኣብ ቅድሚት ሰዲዳ ዘላ። ጋንታ ዓባይ ጉጅለ ከምዚ ንሪኣ ዘለና ናይ ብሓቂ ትዛነያ ዘላ ቀዳመይቲ ጉጅለ ካብ ግዜ ናብ ግዜ ግዜኣ ተንውሕ ኣላ። ሕጂ እውን ጋንታ ደንደን ሳይሞን ባዕሉ እዩ ዝቕልስ ዘሎ። ጋንታ ደንደን ተዓዋቲ ቀዳማይ መድረኽ ሚካኤል ዳንኤል ንምዕዋት ሕጂ ሳይሞን ሰንጋል ኣብ ቅድሚት ወፂኡ ኣሎ። ተኾነ ግን ኣካይድኣ ከም ናይ ቀዳመይቲ ኣይኮነን ዘሎ። እዛ ዓባይ ጉጅለ ክቡራት ተኸታተልትና ድሒርና ለውጢ ናባኹም ክንምለስ ኢና። ዓባይ ጉጅለ ናታን ተስፋኣለም ናይ ጋንታ ደንደን ሕጂ ንቕድሚት ሕጂ እውን ተገሚዓ ኣላ። ዓባይ ጉጅለ ናታን ተስፋኣለም ናይ ጋንታ ደንደን ሒዝዋ ንቕድሚት ከሎ፣ ተኾነ ግን ናይ ውልቂ ተቐዳደምቲ ሕውስዋ ኣለዉ። ኣብ ቅድሚት ጸወታ ካብ ግዜ ናብ ግዜ መቐረት እናሃበ እዩ ዝኸይድ ዘሎ። ደገፍቲ እውን ካብ ናብ እንዳተሰጋገሩ ነንዝድግፍዎም እንታይ እዮም ዝብሉ ዘለዉ። ክቡራት ተኸታተልትና፣ መራሒት ጉጅለ ኣብ ሰዓት እዚ ብጋንታ ኣስፔኮ እንዳንበልበለት ትመጽእ ኣላ። ጋንታ ኣስፔኮ ሕጂ እውን ፋኒኤል ሰሎሙን፣ ፋኒኤል ሰሎሙን ኣባጋ ንዓወት ክብሮም ተቐቢልዎ ኣሎ። ኣብዚ ንሪኦም ዘለና ሮቤል ሃብተማርያም ናይ ጋንታ ደቡብ ኣብ ቅድሚት ምስዛ ሃዲማ ዘላ ብምህላዉ ቅጽበታዊ ውድድር ሓደ ካብቶም ክኢላ ብምዃኑ እውን ኣስጋኢ እዩ። ስለዚ መን ተዓዋቲ ካልኣይ መድረኽ ዋንጫ ሰማእታት ኣብዚ ንፈልየሉ ኢና ዘለና ክቡራት ተኸታተልትና። ዓባይ ጉጅለ ከም ዝሪኣ ዘለና ሕጂ እውን ጸወታ ተመሊሳ ኣላ። ኣብዚ ሱራፌኤል ተስፋጽዮን ሓዊ ናትናኤል ተስፋጽዮን ናይ ውልቂ ተቐዳማይ እዩ ንዓባይ ጉጅለ ዝመርሓ ዘሎ። ናትናኤል ተስፋጽዮን ፕሮፌሽናል ተቐዳማይ ኮይኑ፣ ሕጂ እውን ኣሰሩ ትክእ ዘሎ ሱራፌል ተስፋጽዮን ኣብ ምፍራይ እዩ ኣብዚ ዝርከብ ዘሎ። ሱራፌል ጽቡቕ ዝኾነ ብቕዓት ኣብዚ ግዜ እዚ የምጽእ ኣሎ። ንዓባይ ጉጅለ እውን ብኡ እያ ትቕለስ ዘላ ኣብ ሰዓት እዚ። ዓባይ ጉጅለ ብድሕሪት እያ ዘላ። መራሒት ጉጅለ ድማ ሕጂ ከም ቀደማ ከምዚ ንሪኣ ዘለና ናይ ብሓቂ ብ53 ካልኢት ፍልልይ እያ ተመራሪሓ ዘላ። ኣብ ግዜ ናብ ግዜ ድማ ምቁር ዝኾነ ምቁርራጽን ምፍልላይን ይረአ ኣሎ ብሰዓት እዚ ብሬክ ኣወይ። ስለዚ ከባቢ ሲነማ ሮማ በጺሓ ኣላ ካልኣይቲ ጉጅለ። መራሒት ጉጅለ ድማ ኣብ ሰዓት እዚ ናቕፋ ሃውስ ትጥወ ኣላ። ስለዚ ክትእከብ ድያ ወይስ ብዘላቶ ብሬክ ኣወያ ክትውዳእ ድማ ድሒሩ ዝምልሶ እዩ። ኣብ ቅድሚት እውን ሕጂ ዝተመቓቐለት ጉጅለ ጋንታ ደንደን ክሳብ ሕጂ ናይ ብሓቂ ኣየዕረፉን ዘለዉ ቀዳማይ መድረኽ ዕዉታት ብምዃኖም ኣብ ሰዓት እዚ እውን ጋንታ ደንደን ኣብ ቅድሚት እንዳወፁ ይርከቡ ኣለዉ። ዝተፈላለዩ ተቐዳደምቲ ናይ ምምላቕ ፈተነ ብናይ ጋንታን ናይ ውልቅን እኳ እንተካየዱ እቲ ዝመፅእ ዘሎ ውፅኢት ግን ኣብ ቀዳመይቲ ጉጅለ ናይ ብሓቂ ግዜኦም ሓልዮም ካብ ግዜ ናብ ግዜ ጋንታ ኣስፔኮ ነዊሕ ዝኾነ ናይ ምስሓብ የካይዱ ኣለዉ። ክቡራት ተኸታተልትና፣ መራሒት ጉጅለ መፂኣትና ኣላ። ከም ዝትዕዘብዋ ዘለኹም ዓወት ክብሮም እውን ሕጂ መሪሕነት ምቕላስ ተረኪቡ ኣሎ። ዓወት ክብሮም መሪሕነት ምቕላስ ተረኪቡ ኣሎ። ዓባይ ጉጅለ ንዕኦም ንምህዳን ብድሕሪት እናተመቓቐለት ትመፅእ ኣላ። ካልኣይቲ ጉጅለ ክልተ ተቐዳደምቲ ናይ ገዛ ባንዳን ናይ ደንደንን መፂኦምና ኣለዉ። እዞም ንሪኦም ዘለና ብ41 ካልኢት ፍልልይ ካብ መራሒት ጉጅለ እዮም ተፈልዮም ዘለዉ። ዓባይ ጉጅለ እውን ሕጂ ከምዚ ንከታተላ ዘለና ብናይ ውልቂ ተቐዳዳማይ ትቕለስ ኣላ። ኣብ መንጎ ቀዳመይትን ሳልሰይትን ዘላ ትሪንጋኖ እዩ ዝመርሓ ዘሎ። ናይ 53 ካልኢት ፍልልይ ኣሎ። ኣብ መንጎ ቀዳመይትን ካልኣይትን ድማ ናይ 41 ካልኢት ፍልልይ ኣሎ። ስለዚ ኣብ ማእከል ዘላ ምስ ዓባይ ጉጅለ ናይ 10 ካልኢት ፍልልይ እዩ ከም ዝሪኦ ዘለና። ኣብ መንጎ ቀዳመይትን ሳልሰይትን ግን ናይ 53 ካልኢት ፍልልይ ተመራሪሐን ኣለዋ። እታ ግዜ ተዓቂባ እያ ዘላ። ንከታተሎ። ክቡራት ተኸታተልትና፣ ከምዚ ንዕዘቦም ዘለና ሕጂ እውን ጋንታ ሰምበል መትከል ገብረ ንጉስ ንጋንታ ኣስፔኮ ኣብ ምብራይ ንቕድሚት ወፂኡ ኣሎ። ጋንታ ሰምበል ኣብዚ ናኦድ በረኸት ድማ ናይቲ ክኢላ ቅጽበታዊ ውድድር ብምዃን ንወዲ ጋንትኡ ስለ ምስኡ ዘሎ ምስ ሮቤል ሃብተማርያም ናይ ደቡብ እዛ ጉጅለ ከምዚ ኢላ እንተ ደኣ ወፂኣ ክልቲኦም ኣብዚ ግዜ እዚ ተቐናቐንቲ ኮይኖም ናይ ቅጽበታዊ ውድድር ዘለዉ ተቐዳደምቲ እዮም። ስለዚ እንተ ደኣ ብኸምኡ ቀጺላ ድማ ኣብ መንጎ ሮቤል ሃብተማርያምን ናኦድ በረኸት ናይ ጋንታ ሰምበልን ውጽኢት ክንርኢ ኢና። ካልኣይቲ ጉጅለ ኮይኖም ዘለዉ ንሪኦም ኣለና። ኤስሮም ተስፋይ ናይ ገዛ ባንዳ ምስ ንፍታሌም ኤፍሬም ኣችክ ናይ ጋንታ ደንደን ቀዳመይቲ ጉጅለ ኣብ ምርካብ ይጎዩ እዮም ዘለዉ። እንተኾነ ግን ዓባይ ጉጅለ ሕጂ እውን ብናይ ውልቅን ናይ ጋንታ ኤሪተልን ትሰሓብ እያ ዘላ። ዓባይ ጉጅለ ኣታዊ ወፃኢ ዝኾነ ብቕዓት ተርኢ ኣላ። ኣብ ቅድሚት ግን ናይ ብሓቂ ጋንታ ኣስፔኮ ምስ ሕጂ እውን ጋንታ ሰምበል ተቐቢሎሞም ዘለዉ ምብርራይ የርኢ ኣለዉ። ክቡራት ተኸታተልትና፣ ኣብ ምዝዛም እዩ ውድድር እናቐረበ ይኸይድ ዘሎ። ሰናይ ምክትታል ክኾነልኩም ድማ ሰሙን ተስፋ ኢና። ጋንታ ኣስፔኮ ናይ ብሓቂ ሕጂ እውን ዓወት ክብሮም ከምዚ ንሪኦ ዘለና ነዊሕ ዝኾነ ዙርያታት እናተበራረየ በይኑ ምስዞም ቀዳመይቲ ጉጅለ ይሕምብባ ኣሎ ዓወት ክብሮም። ጉጅለ ናይ ብሓቂ ሕጂ ጋንታ ደንደን ጋንታ ኤሪተል ይበራረዩሉ። ናታን ተስፋ ኣለም ናይ ጋንታ ደንደን ናይ ብሓቂ ሕጂ ሓቀኛ ዝኾነ ውድድር ክንርኢ ኢና። ዓባይ ጉጅለ ንቕድሚት ወፂኦም ኣለዉ። ኣብ መንጎ ቀዳመይትን ካልኣይትን ናይ ብሓቂ ተወዳዳርነት ዘለዎ ምስሓብ መፂኡ ኣሎ ኣብዚ ሰዓት እዚ። መራሒት ጉጅለ መፂኣ ኣላ። ሴም እየብ ቀላሳይ ሒዝዋ ኣሎ። መራሒት ጉጅለ መፂኣ ኣላ። ኣብዚ ንሪኦም ዘለና ናይ ብሓቂ ቅጽበታዊ ውድድር ክኢላ እውን ናይ ጋንታ ኤሪተል ሓደ ዋላ ይኹን ደኣ እምበር ኣብዚ ክልቲኦም ዘለዉ፣ ሄርሞን ኢሳቅ ከዓ ካብቶም ሓደ ክኢላ ቅጽበታዊ ውድድር ከም ምዃኑ፣ ስለዚ መን ዕዉት ምዃኑ ሎም መዓልቲ ዘይትፈልየሉ እዩ። እንተ ደኣ ተሓዊሳ ከዓ ከምቲ ልሙድ ኣብ ዓባይ ጉጅለ ይኸውን እቲ ቅጽበታዊ ውድድር። ጋንታ ኤሪተል ናብ ጋንትኦም ናብ ቅድሚት ወፂኦም ኣለዉ። ናይ 43 ካልኢት ፍልልይ ኮይኑ ኣሎ። ናታን ተስፋ ኣለም ናይ ጋንታ ደንደን ድማ ምስኦም ኣብ ሓገዝ ጋንታ ኤሪተል ሚካኤለ ዳንኤል ዕዉት ወዲ ጋንትኡ ናይ ቀዳማይ መድረኽ ንቕድሚት ሰዲዶም ኣለዉ ጋንታ ደንደን። ስለዚ ፍልልይ ግዜ ቁሩብ ናይ 10 ካልኢት ተመሓይሹ ኣሎ ብሰዓት እዚ። ክቡራት ተኸታተልቲ፣ ቤኮ ንመሪሕነት ጋንታ ቀዳመይቲ ሒዙ ኣሎ ፋኒኤል ሰሎሙን። ናይ ብሓቂ ፋኒኤል ሰሎሙን ሕጂ ብድሕሪት ተስግኦም ኣላ ዓባይ ጉጅለ። ጋንታ ኣስፔኮ ዘይቀሰኑ ድማ መሪሕነት ተረኪቦም ኣለዉ ብሰዓት እዚ። ዓባይ ጉጅለ ከም ዝሪኣ ዘለና ናታን ተስፋኣለም ናይ ጋንታ ደንደን ንጋንታ ኤሪተል ኣገዲሙ ነታ መራሒት ጉጅለ ንምርካብ ናታን ዘለዎ ሓይሊ ጸንቂቑ ንቕድሚት ይወጽእ ኣሎ። እቲ ግዜ ድማ ካብቲ ዝጸንሖ እንዳጎደለ እዩ ዝኸይድ ዘሎ። ናይ ብሓቂ ተጸጊዖሞም ኣለዉ። ብሰዓት እዚ ጽቡቕ ዝኾነ ምውድዳር ንርኢ ኣለና። ዓባይ ጉጅለ ድማ ብሰዓት እዚ ናይ ብሓቂ ትስሕብ እያ ዘላ። ክቡራት ተኸታተልትና፣ ሴም ኢየብ ሕጂ ናይ ብሓቂ ምስ ዓወት ክብሮም ንቕድሚት የንፍራ ኣሎ። ሴም ኢየብ ሕጂ እታ ዝጸንሐት ግዜ ኣመሓይሾማ ኣለዉ። ዓባይ ጉጅለ ተጸጊዓቶም ድሕሪ ምጽናሕ፣ ዓባይ ጉጅለ ብኤሪተል ትቕልቀል ኣላ። መራሒት ጉጅለ ድማ ልክዕ ኣብ ሽዳ በጺሓ ኣላ። ክቡራት ተኸታተልትና፣ ንምክትታልኩም ንምጥዓም ማለት እዩ። ካልኣይቲ ጉጅለ መጺኣ ኣላ፣ ዓባይ ጉጅለ። ሕጂ እውን ናይ ውልቂ ተቐዳደምቲ ምስ ኣኽሊሉ ኣተሽም ናይ ጋንታ ደንደን ብምብርራይ ንቕድሚት። ክቡራት ተኸታተልትና፣ ሕጂ ዓባይ ጉጅለ ትመቓቐል ኣላ። ውድድር ክዛዘም ክልተ ዙርያ ተሪፍዎ ኣሎ። ኣብ መወዳእታ ዓባይ ጉጅለ ትሓዋወስ ኣላ፣ ፋሕፋሕ ትብል ኣላ። ክሳብ ሕጂ ክልተ ዙርያ እዩ ተሪፍዎ ዘሎ ውድድር ክዛዘም። መወዳእታ ደወል ክድወል እዩ ኣብ ሰዓት እዚ። ናይ መወዳእታ ደወል ይድወሎም ኣሎ። ኣብ ሰዓት እዚ ንሪኦም ዘለና ሰለስተ ተቐዳደምቲ ንቕድሚት መሪሖም ኣለዉ። ናይ ገዛ ባንዳን ክልተ ናይ ውልቂ ሳሙኤል ተወልደ፣ ፊልሞን ተወልደብርሃን ምስ ናይ ጋንታ ገዛ ባንዳ ናይ መወዳእታ ደወል ይወሃበሎም ኣሎ። ናይ መወዳእታ ደወል ይወሃብ ኣሎ። ኣቦይ ግርማይ፣ ንዕባ በዚ ካሜራ ተኣትዎም ኣለኹ። ከም ዝከታተላ ዘለና ዓባይ ጉጅለ ብሽዳ ጀሚራ ኣላ። ሕጂ ብሰዓት እዚ ቅጽበታዊ ውድድር ከባቢ ሽዳ ሓሊፋ እግሪ ዓቐበት፣ እግሪ ዓቐበት ኢንሹራንስ ዓባይ ጉጅለ ሓያል ዝኾነ ውድድር ተካይድ ኣላ። ሓያል ዝኾነ ውድድር ተካይድ ኣላ። እንተኾነ ብነዊሕ ናይ ጋንታ ገዛ ባንዳ ሃዲሙ ኣሎ። ብነዊሕ ናይ ጋንታ ገዛ ባንዳ ሃዲሙ ኣሎ። ናይ ጋንታ ገዛ ባንዳ ኤስሮም፣ ኤስሮም ተስፋይ ዕዉት ካልኣይ መድረኽ ገዛ ባንዳ። ዓባይ ጉጅለ ሓያል ዝኾነ ቅጽበታዊ ውድድር ኣብ ምክያድ ጋንታ ገዛ ባንዳ ኤስሮም ተስፋይ ድማ ብነዊሕ ፈልዩ ከይዱ ኣሎ። ኤስሮም ተስፋይ ናይ ጋንታ ገዛ ባንዳ ብነዊሕ ፈልዩ ብምምጻእ ቅጽበታዊ ውድድር ዕዉት ኮይኑ ኣሎ ብሰዓት እዚ። ክቡራት ተኸታተልትና፣ ኤስሮም ተስፋይ ዕዉት ካልኣይ መድረኽ ብምዃን ኩሉ ደጋፊ ኣብ ጽርግያ ኣትዩ ከተባብዖ ጸኒሑ ኣሎ። ዓባይ ጉጅለ ከኣ ከም ዝረኣኹማ ሓያል ዝኾነ ቅጽበታዊ ውድድር ኣካይዳ። ደገፍቲ ድማ ከም ንሪኦም ዘለና ጎደና መሊኦም ካብ ጻት ንጻት ነንዝድግፍወን ጋንታታት ክድግፉ ድሕሪ ምውዓል ናብ ዕዉታት ነናይ ጋንትኦም ኣምሪሖም ደገፍ ክህብዎም ሰላም ክብልዎም ኢና ንሪኦም ዘለና። ንከታተሎም ዘለና ጋንታ ንኡስ ዞባ ምምሕዳር ገዛ ባንዳ እዮም። ሎም መዓልቲ ብባድሜንተን ዕዉታት ብምዃን ነዞም ጋንትኦም ናይ ብሽግለታ ድማ ንምድጋፍ እዮም ዋንጭኦም ማላሊኦም ሒዞም መጺኦም ዘለዉ። ስለዚ ፈለማ ከመይ? ከመይ ሎም መዓልቲ? ጽቡቕ ደሓን። ሓጎስ ብሓጎስ። ከመይ ተኸታቲልኩሞ ብሽግለታ? ጽቡቕ፣ ተሓጒስና። እዚ ኩሉ ዋንጫ ደኣ ካብ ምንታይ ዝተዓወትኩሞ እዩ? ካብ ባድሚንተን። ባድሚንተን ተጻወትቲ ኢኹም? ኣነ ዞባ ገዛ ባንዳ ብስፖርቲ ኣብ ዝተፈላለየ ውድድር ተሳቲፋ ትዕወት ኣላ እሞ ከመይ ዘሎ መጻኢኣን ከመይ ረኺብኩማ? ጽቡቕ መጻኢ፣ ብኹሉ ዓወት ናባና እዩ፣ ናብ ገዛ ባንዳ። ኣብዚ ሎም መዓልቲ ዝተኻየደ ብሽግለታ ክትከታተሉ ምስ ዋንጫኹም ኢኹም መጺኹም እሞ ተሓጒስኩም ዶ ትወጹ ኣለኹም? እዎ። ንፉዓት፣ ቀጽልዎ። ጋንታ ንኡስ ዞባ ገዛ ባንዳ እዮም። ብኤቨን ዘካርያስ ዝስልጥኑ ኮይኖም፣ ገዛ ባንዳ ሎሚ ምስ ዝተፈላለየ ዓወታታ ምስ ንኣሽቱ ተካእቲ ናይ ባድሜንተን ሽልማት ኣጊጾም ኣብ ውድድር መጺኦም። ከም ዝሪኦም ዘለና ድማ ጽቡቕ ውድድር ድሕሪ ምክያድ ኤስሮም ተስፋይ ተዓዋቲ ካልኣይ መድረኽ ናይ ዋንጫ ሰማእታት ኮይኑ ኣሎ። ፈለማ ኤስሮም እንኳዕ ሓጎሰካ። ሓጎስ ኣብ ካሳንግ። ከመይ ጸኒሑ ውድድር? ቤላ ገለ ዓይነት። ከመይ እዛ መወዳእታ ዝወሰድካያ ናይ መጥቃዕቲ ከመይ ነይራ? ኣበይ ብኸመይ ህሞት እያ ነይራ? እዚኣ ሓሲበላ እንዲያ ኣትየ ኣብ መወዳእታ በታ ባርፎላ ኣንጎሎ ጥውይ ምስ በልና እታ መጥቃዕቲ ፈጺመያ ማለት እዩ። ጉጅለ ትመቓቐል እያ ውዒላ። ንስኻ እውን ምስታ ኣጥቂዓ ዝወዓለት ጉጅለ እውን ጽቡቕ ዝኾነ ናይ 53 ካልኢት ከሲብኩም ኣጥቂዕኩም ኢኹም ነይርኩም። ሎሚ ኣብቲ ውድድር ጽቡቕ ምንቅስቓስ እውን ተርኢ ነይርካ። ናይ ሎም መዓልቲ እቲ ዝገበርካዮ ኣብ ባይታ ተግቢርካዮ ዶ? ገይረዮ ኩሉ። እቲ ኩሉ ዝነበረ ዝሓሰብክዎ ልምምድ? ኩሉ ገይረዮ። የዐዊትና ኸዓ። ገዛ ባንዳ ኣብ ተካእቲ ስፖርታውያን ብኩዕሶ፣ ባድሜንተን፣ ከምኡ ብሽግለታ ዝተፈላለዩ ትነጥፍ ኣላ እሞ፣ ምስዚ ዕዉት ዝኾነ ናይ ባድሚንተን ዓወት ዝጸንበልዎ፣ ሎሚ እውን ብዓወትካ ተዛዚሙ ኣሎ እዚ ካልኣይ መድረኽ። እሞ እስከ ንዞባ ገዛባንዳ ዘሎ ግስጋሰ ከመይ ይመስል? እዎ፣ ከም ምምሕዳር መጠን ኣብ ጻዕሪ እንድያ ትርከብ። ሕጂ ኸኣ በዘም ናይ ባድሚንተን ከኣ ዓወት ረኺባ ኣላ። ንሕና ኸኣ በቲ ዝተኻእለና መጠን ክንጽዕር ኢና ውዒልና፣ ኣምላኽ ከኣ ፍረ ጻዕርና ይህብና። ጽቡቕ፣ እስኻ ሓደ ካብቶም ናይ ግዜ ናይ ታይም ትሪያል ተጻዋታይ ኢኻ እሞ፣ ቻምፒዮን ኤርትራ ከኣ ኣብ ቅድሜና ጽበየና ኣሎ። ካባኻ እዚ ናይ ሎሚ ዓወት እንታይ ሞራል ከስንቐካ እዩ፣ እንታይ ክንጽበ ኢና? ኣምላኽ ጥራሕ ተሓወሶ። ምድላውና ኣጻፊፍና ኢና። ተሓጎሰካ ደጊምና። እዞም ንከታተሎም ዘለና ዕዉታት በዓልቲ ሰማእታት ዝኾኑ እዮም። ክቡራት ተኸታተልትና፣ ዮናታን ቴድሮስ ምስ ኣኽሊሉ ቀዳሞት ኮይኖም ዝተዓወቱ እዮም። እዞም ተኸታተልትና፣ ዩኤል ድማ ሳልሳይ ኮይኑ ተዓዊቱ ኣሎ። ክቡራት ተኸታተልትና፣ ንዕዘቦ ዘለና ሓዶም ክኢላ ቅጽበታዊ ውድድር ናይ ጁኒየር ተቐዳደምቲ ዮናታን ቴድሮስ ኣብ ዝተፈላለየ ግዜ ርኢኹሞ ኣለኹም። ነታ ብቕዓት እውን ዓቂብዋ እዩ ዘሎ። እስከ ዮናታን፣ ፈለማ እንኳዕ ሓጎሰካ። ሓጎስ ኩላትና ሰንዳዊ። ናይ ብሓቂ ክኢላ ቅጽበታዊ ውድድር ኢኻ። ኣብ ጁኒየር ካብቶም ብብዝሒ እንተ ደኣ መጺና እውን ዝበዝሕ ዝተዓወትካ ኢኻ ብነጥቢ። ሎሚ እውን ደጊምካ ነዚ ዝኽሪ ረዚን በዓል ናይ መዓልቲ ሰማእታት ተዓዊትካላ ኣለኻ። ነዛ ዋንጫ ምዕዋትካ እንታይ ዝኽሪ ክትገብረልካ እያ? እንታይ ሓላፍነት ከተሸክመካ እያ? እዛ መጀመርታ ነዚ ዕድል ዝሃብካኒ የመስግነካ። ካብኡ ቀጺለ ኸዓ እዚኣ ዓባይ ክስታይ እያ። ሕጂ ኸዓ ንቻምፒዮን ኤርትራ ገለ ኸዓ ዓቢ ክስታይ ተሰኪመ፣ ሓላፍነት ተሰኪመ። እስከ ብዛዕባ ሰማእታት እንታይ ተዘክሮ ኣለካ? እዋ፣ ሰማእታት ደኣ ኩሉ ሰብ ሲ ኣብ ገዝኡስ ዘይብሉ የለን። እዚ ዓቢ ምዕዋተይ ከኣ ብጣዕሚ ሕጎስ ማለት እዩ። ጽቡቕ። እሞ ነዛ ብረዚን በዓል ብደሞም ኣዕጽምቶም ዝመጸት ሃገር ንዝኽሮም ኣብ ነካይደሉ ዘለና ተዓዊትካላ ኣለኻ። ድርብ ሓላፍነት እያ ከተሸክመካ፣ ሽምካን ሽም ሃገርካን ከተጸውዕ ኣብ ቀጻሊ። እሞ ቻምፒዮን ኤርትራ እውን ኣብ ቅድሜና ጽበየና ኣሎ። ነዚ ሒዝካዮ ዘለኻ ብቕዓት ብኸመይ ከተንጸባርቐሉ? እዎ፣ መጀመርታ ናይ ፈጣሪ እዩ። ሕጂ ብሰላም ጀሚሩ ብሰላም ኣወዳእና። ካብኡ ኸዓ ደሓን፣ ብጋንታና ኸዓ ጽቡቕ ምድላው ጌርና ኣለና። ንዕወት ከዓ ተስፋ ንገብር። ደጊመ እንኳዕ ሓጎሰካ። ሓጎስ ኩሉ። ኣርሴማ ዓንደጽዮን ብሩር መዳልያ፣ ቀዳመይቲ ዕውቲ ሮዚና ብርሃነ ናይ ደንደን። ሞራል ባቡልና ንፉዓት ተዓዘብቲ ሞራል፣ ንዕዉታት ሞራል ይሃብኩም። ሕራይ የቐንየልና ገዲም ተቐዳዳማይ ዮናስ ተስፋሚካኤል እንተሊና ክቡር ናብ ቦታኻ። ክቡራት ተኸታተልትና፣ ጁኒየር ተቐዳደምቲ ደቂ ኣንስትዮ ነዘን ኣብ ፖድዮም ዘለዋ ሮዚና ብርሃነ፣ ኣርሴማ ዓንደጽዮን፣ ራሄል ዑቕባይ ድማ ሰለስቲኤን ኣብ ፖድዮም ደይበን ንዝኽሪ። ሕጂ እውን ቀጺልና ተዓዋቲት ናይ ጁኒየር ደቂ ኣንስትዮ ሮዚና ብርሃነ እያ ምሳና ዘላ። ፈለማ ሮዚና ብርሃነ እንኳዕ ሓጎሰኪ። ሓጎስ ኩልና ዘነግሃው። ጋንታ ደንደን ኣብ ሰለስተ ካታጎሪ ተዓዊቶም ኣለዉ። ኣብ ደቂ ኣንስትዮ ጥራሕ ከም ዘይተዓወትኩም ከመይ ነይሩ? ብኣኺ ወገን ብውልቅኺ ተዓዋቲት ኮይንኪ ኣለኺ። እቲ ምድላዋት እውን ናይ ሎማዓንቲ ጸወታ እንታይ ይመስል ነይሩ? ምድላዋትና ብጣዕሚ ጽቡቕ ኢና ተዳሊና። እዛ ናይ ጋንታ ዘይምውሳድና ከዓ እንዳ ማርያም ነበረ ጸወታ ሰለስተ ተጻወትቲ ሓሚመናና ማለት ናይ ኣጋጣሚ። ደሓን ብሕጂ ዘሎ ግዜ ከዓ በዚ። እሞ ንዝኽሪ ዋንጫ ሰማእታት ነዚ ረዚን በዓል ተዓዋቲት ኮይንኪ ኣለኺ። እንታይ ዝኾነ ሓላፍነት ከሸክመኪ እዩ? ብጣዕሚ ዓቢ ሓላፍነት እዩ ከብለኒ። ምሽ ሓደ ሓወቦይ ኣሎ ስዉእ ገለ ምሽ ኣብ ገዛና ብዙሓት ኣለውና። ሕጂስ ንዕኦም መዘከርታ ንኾነንስ ሓላፍነት ይብለኒ ማለት እዩ። ሮዚና ሓንቲ ካብተን ብታይም ትሪያል ይኹን ብናይ ጽርግያ ሓንቲ ካብተን ብሉጻት ኢኺ እሞ ቻምፒዮን ኤርትራ እዚ ሎሚ ዓወት እንታይ ሓላፍነት ከሰክመኪ እዩ? ምድላዋትኪ እንታይ ይመስል? ቻምፒዮን ኤርትራ ንዓይ እዚ ዓቢ ምድላዋት እዩ ማለት እዩ። ቻምፒዮን ኤርትራ ከዓ ሰሪሐ ኣለኹ፣ ተዳልየ ኣለኹ፣ ክዕወት ኢለ እየ ከዓ ዝኣቱ። እስከ ሎም መዓልቲ ዝነበረ ውድድር ምስ ዓበይትን ትሕቲ 23 ተሓዊስክን ትፃወታ ከም ምዃንክን፣ ከመይ ነይሩ እቲ ፀወታ? ፀወታ ብጣዕሚ ፅቡቅ ነይሩ። ምስ ዓበይቲ ምዃንና ሕጂ ተባዚሕና ስፒድና እዩ ዝውስኽ። ጁኒየር ቤና ዓበይቲ ቤና ኣንደር 27 ተኮይኑ ግን እቲ ፀወታስ ማራ ኢና ውሕዳት ደቂ ኣንስትዮ ምስ ተዋሕደ ከዓ እቲ ስፒድስ ዝጎድል ማለት እዩ። ብብዙሓት ንዓና ዝጠቕመና ምስን ዓበይቲ ማለት እዩ። ፅቡቅ እሞ ደጊምና እንቋዕ ሓጎሰኪ። ሓጎስ ኩነትን። ናይ ደቂ ኣንስትዮ ዕዉታት ሳልሰይቲ ነዚአን ሽልማት ትዕድለልና ገዲም ተቐዳዳሚት ሩታ ምስግና። ሩታ ምስግና ናብ መድረኽ። ገዲም ተቐዳዳሚት ነበር እያ። ሩታ ምስግና ኸዓ እንኳዕ ደሓን መጻእኪ ብምባል ጣቂዒት ሃቡለይ ንዓኻ። ሳልሰይቲ ተዓዋቲት ኣድያም ዳዊት ናይ ደንደን ነሓስ መዳልያ። ካልኣይቲ ተዓዋቲት ሚዛን ሃብተስላሴ ናይ ደቡብ ብሩር መዳልያ። ቀዳመይቲ ሱዛና ፍስሃየ ናይ ደቡብ ወርቂ መዳልያን ዋንጫን። ክቡራት ተኸታተልትና፣ እዘን ንዕዘበን ዘለና ናይ ዓበይትን ትሕቲ 23 ዓመትን ሱዛና ፍስሃ ቀዳመይቲ፣ ሱዛና ቀዳመይቲ ኮይና ተዓዊታ ዋንጫ ተሸሊማ ኣላ ንዝኽሪ ሰማእታት። ካልኣይቲ ሚዛን ሃብተስላሴ፣ ሳልሰይቲ ኣድያም ዳዊት ካብ ጋንታ ደንደን ብምዃን እየን ሽልማተን ዝቕበላ ዘለዋ። ደገፍተን ድማ ደይ ከምዚኣ ደልየ እንዳበሉ ሓያል ዝኾነ ሞራል የካይዱ እዮም ዘለዉ። እዞም ንሪኦም ዘለና ደገፍቲ ናይ ብሓቂ ንተቐዳደምቲ ደቂ ኣንስትዮ ኣብ ምትብባዕ ሓደ ዓይነት ማልያ ብምግባር፣ ደገፍቲ ናይ ብሓቂ ንተቐዳደምቲ ደቂ ኣንስትዮ ዝገብርዎ ኣበርክቶ ኣቕሊልካ ዘይረአ እዩ። ክቡራት ተኸታተልትና፣ ተዓዋቲት ዋንጫ ሰማእታት 2026 ሱዛን ፍስሃ ከም ንሪኣ ዘለና ብኽብ ዝበለ መዓርግ ኣብ ዝተዛዘመሉ እያ ተሸሊማ ዘላ። ፈለማ ሱዛን፣ እንቋዕ ሓጎሰኪ። ቴንክ ዩ ሳንሬጋ ሓወይ። ሎም መዓልቲ ነዚ ረዚን በዓል ብምዕዋትኪ እስከ ሓጎስኪ እንታይ ይመስል ተዘክሮኺ? እዎ፣ ብሎማዓንቲ ብጣዕሚ ተሓጒሰ ኣለኹ። ብዝሓለፈ ብፍላይ ማለት እዩ፣ ፍልይቲ እያ ንዓይ። ሎማዓንቲ ከዓ ግዜ ዓቂበ ክወፅእ ገይረ ማለት እዩ። ተዓዋቲት ናይዚ ረዚን በዓል ናይ መዓልቲ ሰማእታትና ብምዃንኪ ዝኽሪ ሓበን እዩ፣ መዘከሪ እውን ዝኸውን ሓንቲ ዋንጫ ወሲድኪ ኣለኺ። እስከ ብሓፈሻ ነዛ ናይ ሎም መዓልቲ ውድድር ከመይ ትገልጽያ? እዎ፣ ናይ ሎማዓንቲ ውድድር ከዓ ብዝያዳ ብርትዕ ዝበለ እዩ ነይሩ። ዋላ ኣብቲ ስፒድ እንተሪእናያ፣ እቲ ኪሎ ሜተር ዋላ ብጣዕሚ ደስ ዘብል፣ ካብቲ ናይ ዝሓለፈ ሓፂር ኪሎ ሜተር ኢና ንገብር ነይርና። ፈታኒ እዩ ንዓና፣ ብፍላይ ንዓበይቲ ውድድር ክንገብር ከለና እዚ ኪሎ ሜተር እዚ ብጣዕሚ እዩ ፅቡቕ። ሻምፒዮን ኤርትራ መፅእ ኣሎ። ናይ ሎማዓንቲ ዝነበረት ከዓ ብጣዕሚ ፅብቕቲ። ፅቡቕ። ናይ ሎሚ ዓወትኪ ዋንጫ ሰማእታት ንመን ተወፍዮ? ነደይ። እሞ ቻምፒዮን ኤርትራ ካብ ሱዛን እንታይ ክንፅበ ኢና? እዎ፣ ቻምፒዮን ኤርትራ ከዓ ከምዚ ናይ ሕጂ ማለት እዩ፣ ብዓወት ተዓዊተ ክወፅእ። እዚ ውድድር እዚ ንዓይ መዳለዊ እዩ። ካብዚ ንላዕሊ ቻምፒዮን ኤርትራ ከዓ ሒዘ ክመፅእ እየ። ቴንክ ዩ። ደጊምና እንቋዕ ሓጎሰኪ። ቴንክ ዩ። ኣነ ከዓ ሓጎስ ኩላትና። ኣውፅእ ኣለኹ፣ ሓብረኒ፣ ሕራይ ዶ? ናይዞም ናይ ኤሊት ማለት ናይ ቀዳማይ ዲቪዥን ሽልማት ዝዕድለልና ሓላፊ ጨንፈር ስፖርት ዞባ ማእከል ኣቶ ሙሴ ተኽለማርያም ናብ መድረኽ። ሳልሳይ ዕዉት ተሸላማይ ኣቤል ካሕሳይ ነሓስ መዳልያ፣ ከምኡውን ካልኣይ ተሸላማይ ሚኪኤል ዳንኤል ናይ ደንደን ብሩር መዳልያ፣ ቀዳማይ ዕዉት ናይ ዝኽሪ 20 ሰነ 2026 ዕዉት ኮይኑ ዘሎ ኤፍሬም ዘረጋብር ካብ ደንደን ወርቂ መዳልያን ዋንጫን። ግደፍ ሓንሳእ። ሞራል ሃቡለይ፣ ዕዉታት ስለ ዝኾኑ ሞራል ሃብዎም። ሕራይ የቐንየልና ኣቶ ክቡራት ተኸታተልትና፣ ዕዉታት ናይ ዓበይትን ትሕቲ 23 ዓመትን እዮም ኣብ ፖድዮም ዘለዉ። ኤፍሬም ዘረጋብር ካብ ጋንታ ደንደን፣ ሚኪኤል ዳንኤል ካብ ጋንታ ደንደን፣ ከምኡ እውን ኣቤል ካሕሳይ ካብ ጋንታ ገዛ ባንዳ እዮም እዞም ኣብ ፖድዮም ደይቦም። ካብ ሓላፊ ጨንፈር ስፖርት ዞባ ማእከል ኣቶ ሙሴ ተኽለማርያም ሽልማቶም ክዕደሉ ዝጸንሑ። ኤፍሬም ዘረጋብር ድማ ዕዉት ዋንጫ ሰማእታት 2026 ናይ ጋንታ ደንደን ኮይኑ ውድድሩ ዛዚሙ ኣሎ። ናይ ዓበይትን ትሕቲ 23 ዓመትን ተዓዋቲ ዋንጫ ሰማእታት ኤፍሬም ዘርኣጋብር እዩ ምሳና ዘሎ። እንቋዕ ሓጎሰካ ኤፍሬም፣ ከመይ ነይሩ ውድድር? ሓጎስ ኩልና ሳንዳ ሓወይ። ጸወታ ከም ዝረኣናዮ ብጣዕሚ ጽቡቕ ነይሩ። ምስቲ መዳለዊ ቻምፒዮን ብምዃኑ ኩሉ ሰብ ዘለዎ ዓቕሚ እዩ ክፃወት ውዒሉ። ብጣዕሚ ተሪር ፀወታ ነይሩ። ኣምላኽ ሓጊዝኒ ከዓ ዕዉት ኮይነ ማለት ናይ ፀወታ። ኣብዘን ክካየዳ ዝቐነያ ውድድራት ምስ ዝሃደመት ጉጅለ ኢኻ ትሃድም ነይርካ። ከም ኣጋጣሚታት ግን ትወሓጥ ነይራ ዝነበርካያ ጉጅለ፣ ሎሚ ግን ሰሊጣትካ ተዓዋቲ ዋንጫ ነዚ ረዚን በዓል ኮይንካ ኣለኻ። እንታይ ሓላፍነት ከሸክመካ? እወ፣ ዋንጫ ሰማእታት እኳ ዝዓበየ፣ ኣነ ዝዓበየ ክብሎ ድኽእል፣ ምኽንያቱ ናይ ሰማእታት እዚ ዓብዪ ዝኽሪ እዩ ዘለዎ። ኣነ ናብዚ ንክዕወት ምኻለይ ከዓ ብጣዕሚ ሕጉስ እየ ማለት እዩ። እሞ ቻምፒዮን ኤርትራ ኣብ ቅድሜና ጽበየና ኣሎ። ካብ ኤፍሬም እንታይ ኢና ክንጽበ? እወ፣ ኣምላኽ ሓግዘን ከምዚ ናይ ሎማዓንቲ ኮነለይ ክዕወተሉ ማለት እዩ። ኤፍሬም፣ ንሰማዕትና ሓበሬታ ኮነ ኣቐዲምካ ኣብ UCI ገለ ተመክሮ ወሲድካ ዝመጻኻ፣ ናይ ጁኒየር ተቐዳደምቲ ዕዉት ዝነበርካ ኢኻ እሞ፣ እስከ ነቲ ናይ ሽዑ ነበረ ሃዋህው ብቕዓትካ ኣብ ዓበይቲ እውን ተንጸባርቆ ኣለኻ እሞ፣ ዝያዳ እኳ ደኣ ኣበርቲዕካ ኣለኻ እሞ፣ ከመይ እስከ ንሓበሬታ ከመይ ዘሎ ብቕዓትካ? እወ፣ ብጣዕሚ እኳ እቲ ናይ UCI ትምህርቲ እኳ ብጣዕሚ ንዓይ ሓጊዝኒ እየ ክብል ዝኽእል። ካብኡ ዝተምሃርኮ ትምህርቲ ብዝግባእ ክጥቀመሉ ምስ ጀመርኩ፣ ከምዚ ዝርእዮ ዘለኹ ማለት እዩ፣ ብቕዓት ካብ መዓልቲ ናብ መዓልቲ እናወሰኽኩ ክኸይድ ኣለኹ። ኣምላኽ ሓግዘኒ ከዓ ክውስኸላ ኣብዚ ንላዕሊ። ደጊምና እንኳዕ ሓጎሰካ። ሓጎስ። ተቐዳደምቲ ኮተቴ ብዘካየድዎ ውድድር ንዝኽሪ 20 ሰነ እምበኣር ብጋንታ ተዓዋቲት ዋንጫ ሰማእታት 2026 ብገዲም ተቐዳዳማይ ሃፍቶም መንግስቱ ዝተወፈየ ዝተዓወተት ክንርኢ እንከለና፣ ጋንታ ደንደን ተዓዋቲት ዋንጫ ሰማእታት 2026 ብምዃን ኣብ ፖድየም ደይባ ኣላ። እዞም ንከታተሎም ዘለና ተቐዳደምቲ ዩዝ ኮተቴ እዮም። ካብ ገዲም ተቐዳዳማይ ሃብቶም መንግስቱ ነዚ ንዝኽሪ ዋንጫ ሰማእታት ኣበርክቶ ዝገበረ ወፈያ ዝገበረ ዋንጫ ድማ ሽልማቶም ዕደሉ እዮም ዘለዉ። ዕውትቲ ዋንጫ ሰማእታት ጋንታ ደንደን ኮይና ኣላ ኣብ ዩዝ ኮተቴ። ክቡራት ተኸታተልትና፣ ጋንታ ደንደን ሕጂ እውን ተዓዋቲት ዋንጫ ሰማእታት 2026 ኣብ ጁኒየር ኮይና ኣላ። ደጊማ ዘውዲ ሻምፒዮን እናሃለት ኣብ ፖድየም ደይባ ኣላ። እዞም ንሪኦም ዘለና ጁኒየር ናይ ጋንታ ደንደን እዮም። ቅድሚኦም ዝጸንሑ እውን ዩዝ ናይ ጋንታ ደንደን እዮም። ክቡራት ተኸታተልትና፣ እትዋ ክቡራት ተኸታተልትና፣ ተዓወቲት ዋንጫ ሰማእታት 2026 ጋንታ ደቡብ ድማ ከምዚ ንከታተሎ ዘለና ሃብቶም መንግስቱ ነዚ ንኹሉ በዓል ሰማእታት ዘወፈዮ ዋንጫ ምስ ደቁ መጺኡ ኣብ ኣስመራ እናተዘናግዐ እናተዛወረ ኣብ ምጭውቲ ሃገሩ ዋንጫ የበርክተሎም እዩ ዘሎ። ሕጂ እውን ዕውትቲ ጋንታ ደቡብ ኮይና ኣላ። ደገፍቲ ጋንታ ደቂ ኣንስትዮ ከምዚ ንከታተሎም ዘለና ንጋንታ ደቡብ ናይ ብሓቂ ይሰራሰሩ እዮም ዘለዉ። ክቡራት ተኸታተልትና፣ ንዕዘቦም ዘለና ወትሩ ኣብ ጎደና መጺኦም ደገፎም ዘበርክቱ ንጋንታ ደቡብ ድማ ሕጂ እንቋዕ ሓጎሰኩም ኣብ ምባል እዮም ዝርከቡ ዘለዉ። ናይ ጋንታ፣ ናይ ቀዳማይ ዲቪዥን ዕውቲ ጋንታ ሕጂ እውን ደንደን ናብ መድረኽ፣ ጋንታ ደንደን ናብ መድረኽ። ተዓዋቲት ዋንጫ ሰማእታት 2026 ብምዃን ሕጂ እውን ካብ ገዲም ተቐዳዳማይ ፋኑስ ጸጋይ ሽልማታ ትዕደል ኣላ። ጋንታ ደንደን ኣብ ዓበይቲ ትሕቲ 23 ዓመት እውን ሕጂ እውን ተሸላሚት ዋንጫ ሰማእታት ኮይና ኣላ። እንኳዕ ሓጎሰኩም ጋንታ ደንደን። ክቡራት ተዓዘብቲ፣ ከምኡውን ጋንታ ደንደን ኣርባዕተ ዋንጫ፣ እተን ክልተ ብውልቂ፣ እተን ሰለስተ ብጋንታ ዝተሸለምወን ኣብ ቅድሚኦም ገይሮም ሓጎሶም ጽምብሎም የካይዱ ኣለዉ። እንኳዕ ሓጎሰኩም ጋንታ ደንደን። ጋንታ ደንደን፣ ጋንታ ደንደን ዓወቶም የብሉ ኣለዉ። ክቡራት ተኸታተልትና፣ ሰናይ ዝወዓልኩም ይቐንስ። ክቡራት ተኸታተልትና፣ ካብ ንግሆ ሒዝና ናባኹም ከነብሎ ዝጸናሕና መዛዘሚ ዋንጫ ሰማእታት 2026 ብኸምዚ ክትከታተልዎ ዝወዓልኩም ብውዕዉዕ መዓርግ ተዛዚሙ ኣሎ። በዚ ዘቕረብናልኩም መደብ ተዛኒኹም ተሓጒስኩም ክትኮኑ ድማ ሰብ ሙሉእ ተስፋ ኢና። ኣብ ዝመጽእ መደባት ካልእ ሲነማ ሰመረ ክሳብ ንራኸብ ሰላም።